سلام كميت خونو جايز كافيلي استريو زلهم سدتنيا اب ايربورت اب غودنا زحدر زنبره دحرنا باسرو بيت زاتو دحرونا اب كندا زاتو حدا ازيو زغرم تاريخ نرينا ثلاثه موداتهم سايصلحو حدا شي حركينكم سبسكرايب ايترسعوا ليتس جو تشيبو كافيلي ساز جايز قدمنا بتزغرم تاريخ قدم مخادنا ناي إلهام محمد دهايو تبل كليب مالتيو ويكا درفا اب LAMV فستيفال كتشن 23 نومينيتد كوينا سزلا ويتحاصيا سلازلا فوت بمغبار عود تخنكون سابورت نغبرا مالتيو تا كليب تزيريخما بطعمي تغرم كليبيا مالتي ويكا خبزا ابز عمت تسرحو نا ايرترا فلاي بكليب مالتيو ودت درفيا إلهام محمد كاب فولي نجاري عوايدوي ناب درت مت فولي حزايات مت سأله عوايدوي قال عينتيو نايزا درف سلزي عب اللينك خجر فلكم يا واتيكم فوت جبروا ويسابورت نجبرها مالتيو أساس جالس نابتقن ده أرسنال كيدنا. This special video includes an airport, a prison, war, and Canada. ذا فيديو زي بناس ديلي استبها لحد يوتيوبر تسرحت يا مالتيو ابزا فيديو زي اغاني اب ايربورت كومون اب وق اب اسروبيت كومون اب كندا زتقللت يا مالتيو ني 4 دقيقه 30 سكند ناس لذي ابزا وش 4 دقيقه كاني ناينوح اوانات تاريخنا خنرئ مالتي سلازي نرايو. Here is how it went. One day I woke up to an email that said this guy needs your help. تزي حدا معلتي بنجهو ايميل تلاقي كله سخاني از سبزي حاجه زدللو زبل حدا فيديو تلاقي كله ويكا حدا ايميل تلاقي. I respond. I look the guy up and turns out he really needs help. He is a Syrian refugee stuck in an airport in Malaysia for 6 months. He has لذي استريو زلهم سدتنيا ناي سورياويو سدتنيا زي اب ماليزيا اب ايربورت ستاك سلازخونه وي كابتي ايربورت تاريفو نشد شورحي ملو اب استريو زلهم اب دغ يحدر كم زلو يوز نغر زلو مالتي سويني روت ايميل تلاخلو. He has no home, no valid passport and no way of getting out of the airport. لذي زخوني يكون كاب ايربورت خوصلو زخل منجدتات باسبورت يكون كال استفلاليو ነገር والحد يبلون لذي اب ايربورت ابت مريتي زدقسن نشد شور حملو كاو تقميطو مالتي. My name is Hassan. I reached him on the phone and understood that he doesn't need money or food, he just needs people to get him out of the airport. ስለዚህ حجزن بمبال ناس ديلي مصحفلو ገንዘብ ወይ ካል ዝብላዕ ነገር ከም ዘይደለ እንትኾነ ግን ካብ ኤርፖርት ዘውፀኒ ሰብየ ዝደል ዘለኹ ወይ ካኒ ክሕግዘን ዝኽእል ሰብየ ዝደል ዘለኹ ኢልዎ. Canadian volunteers were trying to sponsor him to Canada, but the process takes 26 months. ስለዚህ በዚህ መንገድ ኻኒ ብዙሓት ሰባት ስፖንሰር ክገብሩ ደልዮም ካናዳ እንትኾነ ግን 26 ወርሒ ዝወስድ ካናዳ ፕሮሰስ ስለዚህ ነዊሒ ማለት እዩ ኣብቲ ኤርፖርት ኻኒ ድሮ 6 ወርሒ ተቐሚጥሎ ስለዚህ ካውን ላዕሉ እንቅመጥ ኣይክልኒ ወይ ከዓ ደገ ስለ ዝቕመጥ ዘሎ እዩ ነዊሒ ማለት እዩ 26 ወርሒ. I wanted to help Hassan. I wanted to meet him and make a video, but there was one problem. I can't meet him because Hassan is stuck in Malaysia and I am not allowed to enter Malaysia. ስለዚህ ሐሰን ኣብ ማሌዥያ ይዘሎ ስለዚህ ክሕግዞ ደለ ነይረ ግን ኣብ ማሌዥያ ክኸይድ ኣይክእልኒ ይድብለሎ. Instead, my friend Egan and I came up with an idea. ስለዚህ እሱ ኸይድ ስለዘይክእል እስትሪዎ ዘለኹም ኤገን ዝተባህለ ሱን ዩቲዩበር እዩ ኣብ ብፍላይ ኣብ ፌስቡክ ብፍላይ ትፈልጥዎ ኢኹም ስለዚህ ንሱ ኸይድ ስለዘይክእል ነዚ ኤገን ዝተባህለ ክሰዶ እዩ ወሲኑ ማለት እዩ እሱ ማሌዥያዊ ማለት እዩ ካኣቱ ስለዝፍቀዶ ንሱ ኸይድ ወሲኑ ማለት እዩ. It was me who flew to Malaysia instead. I meet him in the terminal, make a video with him and then come back. Honestly, we knew it was a little bit risky but definitely worth it. Because it worked. ስለዚህ እዚ ኤገን ዝተባህለ ናብ ማሌዥያ ብምኻድ ኣብ ኤርፖርት ከይዱ ነቲ ስደተኛ ረኺቦ ማለት እዩ ንዑ ረኺቦ ቪድዮ ሰሪሖም ከዓ
ተመሊሱ ማለት እዩ ሪስክ ነይሩ ኢልዎ ወይ ካ ሪስክ እዩ ቪዲዮ ሰሪሕካ ንክትምለስ እንተኾነ ግን ቪዲዮ ሰሪሕና መፂና እዩ ዝብል ዘሎ ማለት እዩ We put the video together, launched it the next morning, and the next thing we know, his story exploded. ስለዚህ ንጽባሒቱ ኻኒ ታ ቪዲዮ ማለት ምስተመልሰ ኤገን ካኒ ታ ቪዲዮ ኤዲት ተገይራ ተዘርጊሓ ማለት እዩ ብዙሕ ሰብ ከዓ ታሪኹ ሰሚዕዎ ማለት እዩ ብዙሕ ሰብ ክበጽሕ ክኢሉ ማለት እዩ Millions of people wanted to help Hassan. We felt happy. We thought he could finally be free. ስለዚህ ብዙሕ ሰብ ሚሊዮን ዝቁጸር ካኒ ክሕግዞ ደልዩ ማለት እዩ ንዕኡ ናጻ ንኽገብሮ ብዙሓት ሰባት ሳፖርት ክገብሮ ከም ዝኽእሉ ክዛረቡ ጀሚሮም Until all of a sudden, Hassan disappeared. ድሕሪ ውሕዳት መዓልታት ሓሰን ካብቲ ዝነበሮ ሙሉእ በሙሉእ ጠፊኡ እዩ ዝብል ዘሎ He was sent to jail for talking to the media. ምኽንያት መጥፊኡ ኻኒ ተኣሲሩ እዩ ምኽንያቱ ሚድያ ስለ ዝተዛረበ ወይ ካኒ ኣብ ኤርፖርት ኮይኑ ጸገማቱ ስለ ዝተገልጸ ወይ ዝገለጸ ማለት እዩ ጸገማቱ ስለ ዝገለጸ ሚድያ ስለ ዝተዛረበ ማሌዥያውያን ኣሲሮሞ ማለት እዩ He was about to be deported back to Syria, and that could be the end of him. You probably can imagine how terrible and nervous we all were. ስለዚ ማሌዥያ ኻኒ ናብ ሶርያ ክመልስዎ ምዃኖም እዮም ሓቢሮም ማለት እዩ ወይ ካነ ሶርያ ዲፖርትድ ክብሎ ምዃኖም እዮም ተዛሪቦም እዚ ኻኒ ነቶም ብዙሓት ታሪኹ ዝሰምዑ ሰባት ከጨንቕ ጀሚሩ ማለት እዩ We were getting thousands of comments of angry people saying, your video is the reason this person is going to die. ስለዚ ናይዚ ኩሉ ጠንቂ ናይዚ ስደተኛ ማእሰርቲ ብሰንኪኻ እዩ ክብልዎ ጀሚሮም ማለት እዩ ነዚ ዩቲዩበር ብሰንኪኻ እዩ ቪድዮ ስለ ዝሰራሕካሉ ኣብ እስሩ ቤትን ኣብ ዲፖርትን ከተብፅሖ ክኢልካ ብምባል ከም ጠንቂ ንሱ ምዃኑ ብዙሓት ሰባት ክዛረቡ ጀሚሮም ንዕኦም ፐርሰናሊ ብሕርቃን ክዛረቡ ከም ዝጀመሩ እዩ ዝነግር ዘሎ We're working 24/7 to try and free him from jail, and millions of other people on the internet were concerned. በዚ ኻኒ ንሱን ብዙሓት ሰባት ኣብ ኢንተርኔት ዝረኣይዎን ካኒ ነዚ ስደተኛ እዚ ነፃ ንኽገብሩ ክሰርሑ ጀሚሮም ማለት እዩ ወይ ከዓ ነፃ ንኽገብሩ ከይተሓለሎም ክጽዕሩ ጀሚሮም But one day, before all hope was lost, Hassan was released. The international pressure worked, and that ስለዚ ሓደ መዓልቲ ኻኒ ከም ትሪእዎ ዘለኹም ካብ እስሩ ቤት ወፂኡ ሓሰን ማለት እዩ The international pressure worked, and that video we made about him expedited the process. ስለዚ እታ ብዛዕባኡ ዝሰርሕናያ ቪድዮ ኢንተርኔት ብዙሕ ሰብ ሼር ክገብሮ ስለ ዝጀመረ ብዙሕ ተፅዕኖ ክገብር ስለ ዝጀመረ እዩ that's why ተፈቲሑ ይብል From 23 months to 2 months, it worked. The real heroes of this story welcomed him in Canada. ስለዚ ከም ትሪእዎ ዘለኹም ካናዳ ብክልተ ወርሒ እዩ ኣትዩ ካናዳ ማለት እዩ ናብ 26 ወርሒ ዝነበረ ብተፅዕኖ ብዙሓት ሰባት ማለት እዩ ብዙሓት ሰባት ኣብ ኢንተርኔት ሼር ብምግባር ብዙሓት ሰባት ክዛረብሉ ድሕሪ ምጅማሮም እቲ 26 ወርሒ ዝወስድ ነበረ ናይ ካናዳ ፕሮሰስ ከም ትሪእዎ ዘለኹም ብክልተ ወርሒ ኣብ ውሽጢ ክልተ ወርሒ ተወዲኡ ካናዳ ከኣቱ ክኢሉ ማለት እዩ His life went from this to this. ህይወቱ ኻኒ ካብቲ ዝረኣኹሞ ኣብ ጎደና ምድቃስ ናብዚ ትሪእዎ ዘለኹም ተቐያይሩ ማለት And this and this. I'm now free in Canada. I have work. I have my own place. There's nothing to complain about. ኣብዚ ሕጂ እዋን ስራሕ ኣለኒ ገዛ ኣለኒ ስለዚ ዝኾነ ይኹን ዘማረሉ ድዩ ዘመኽነሉ ድዩ ዘግረምሉ ዝኾነ ይኹን ምኽንያት የብለይን ይድብለ What you're looking at is the best example of humanity, where a few Canadians and lawyers saved his life. ስለዚ እዚ ኻኒ ሓደ ካብቲ ሰብኣውነት ዝበሃል ነገር እዩ ውሑዳት ካናዳውያን ከምኡውን ናይ ሕጊ ተጣበቕትን ከም ዝሓገዝዎ እዩ ዝነግር ዘሎ ማለት እዩ And millions of good-hearted Malaysians, Canadians, and internet people. ስለዚ ብዙሓት ማሌዥያውያን ድዩ ከምኡውን ናይ ኢንተርኔት ሰባት ወይ ካብ ኢንተርኔት ሸር እንዳገበሩ ከምኡውን ካናዳውያን ሳፖርት ገይሮሞ እዩ ዝብል ዘሎ supported them. Your one like
one comment, one share can literally move mountains and potentially save lives. ስለዚ ካብ ዝነመሃሮ ነገር እንድሕር ሃልዩ ኻኒ እዚ ሓደ ካብቲ ጽቡቕ ጎኒ ናይ ኢንተርኔት ወይ ካኒ ናይ ሜድያታት እዩ ናይ ቲክቶክ ዲ ናይ ፌስቡክ ናይ ዩቲዩብ ካልእ ዝተፈላለዩ ሜድያታት እቲ ጽቡቕ ጎኒ ሓደ ካብቲ ጽቡቕ እዩ እዚ ሓደ ካብቲ ጽቡቕ ጎንታት እዩ ምክንያቱ ንዝተሸገረ ሰብ ወይ ካኒ ኣብ ጸገም ዘሎ ሰብ ኣብ ኢንተርኔት ከተምጽኦ ከለኻ ሼር ብምግባር ላይክ ብምግባር ወይ ኮመንት ብምጽሓፍ ናይ ብዙሓት ሰባት ከተብጽሕ ምኻል ወይ ካና ብዙሓት ሰብኣውነት ዝስምዖም ሰባት ከተብጽሕ እንድሕር ክኢልካ ሼር ምግባር ንባዕሉ እውን ሰብኣውነት እዩ ስለዚ ብዙሓት ሰብኣውነት ዝስምዖም ሰባት ነቲ ቪድዮ ሪኦም በቲ ዝኽእልዎ መንገዲ ክሕግዙን ስለዝኽእሉ ስለዚ እቲ ሓደ ጽቡቕ ናይቲ ኢንተርኔት ጎኒ እዩ ማለት እዩ ስለዚ በዚ ኣጋጣሚ ብፍላይ ኣብዚ ሕጂ እዋን ኣብ ሱዳን ብፍላይ ካኒ ኣብ ውሽጢ ካርቱም ማለት እዩ ክወፁ ዘይከኣሉ ሰባት ወይ ካኒ ክወፁ ዘይክእሉ ሰባት ኣብዚ ሕጂ እዋን ብዙሓት ሰባት ኣለዉ ኣብ ጸገም ኣለና ርዱእና ክብሉ ኣብ ዝተፈላለዩ ሚድያታት ወፂኦም ክዛረቡ ሰሚዕኩሞም ክትኮን ትኽእሉ ኢኹም ስለዚ ነዚኦም ካ ሼር ምግባር ናብ ብዙሓት ናብ ሰብኣውነት ዝስምዖም ሰባት ወይ ካኒ ናብ ክሕግዙ ዝኽእሉ ሰባት ናብ ኤምባሲ ኤርትራ ድዩ ወይ እውን ናብ ካልእ ዝተፈላለዩ መንገዲ ካብቲ ዘለዎን ክወፁ ዝኽእሉሉ መንገድታት ክትፈጥሩ ካኒ በዚ ኣጋጣሚ ክላበው ክንፈቱ ማለት እዩ ስለዚ ጋይስ ናይ ሎማ ዓንቲ ቪድዮ ዝመስል ነይሩ ሓዲሽ ሕርኪንኩም ሳብስክራይብ ኣይትረስዑ ሳብ ኔክስት መደብ ንረኽብ ፒስ